ሰላም ክቡራትን ክቡራንን ተኸታተልቲ ኤኤምኤን፣ ሎሚ ሓደ ጋሻ ሒዝና ኣለና። ጋሻና ዓይነ ስውር ስንኩል ተጋዳላይ እዩ። ምሉእ ስሙ ኣማኑኤል ተኪኤ ገረመድህን ይበሃል። ሎሚ ብዛዕባ ስንኩልንኡ ከምኡ እውን ብዛዕባ ህይወቱ እዩ ከዕልለና። ኣማኑኤል፣ ዕድሜና ኣኽቢርካ ኣብዚ እቲ ተመክሮ ህይወትካ ወይ ጸገምካ እውን ንህዝቢ ከተካፍል ፍቓደኛ ብምዃንካ ብስም ተኸታተልቲ እናመስገና። እስከ ብድሕረ ባይታኻ ክንጅምር። ኣማኑኤል መን እዩ? ኣማኑኤል ተኪኤ ገብረመድህን እበሃል። ኣብ 1966 ኣብ ኣስመራ ተወሊደ። ገና ብህጻነይ ናብ ከረን ምስ ስድራ ንከረን ስራሕ ስለ ዝተቐየረ ኣቦና ናብ ከረን ግዒዘ። ኣብ ከረን መባእታ ትምህርቲ እናተምሃርና ኣብ 77 ከረን ብተጋደልቲ ስለ ዝተታሕዘ፣ ኣብቲ ግዜ እቲ ቀያሕቲ ዕምባባ ክምስረት ከሎ ምስቶም ቀያሕቲ ዕምባባ ተጠርኒፈ ምስ ናይ ከረን ቀያሕቲ ዕምባባ ምንቅስቃስ ክንገብር ድሕሪ ምጽናሕ ኣብ 78 ከኣ ኣጋጣሚ ምዝላቕ ኣጋጢሙ። ኣብ ምዝላቕ ብምሉኣትና ቀያሕቲ ዕምባባ ንሳሕል ስለ ዝወረድና ኣብ ቤት ትምህርቲ ሰውራ ኣትየ ማለት እዩ። ኣብ ቤት ትምህርቲ ሰውራ ትምህርቲ ክቕጽል ድሕሪ ምጽናሕ ኣብ 1983 ወፍሪ ምጥፋእ መሃይምነት ስለ ዝተበጋገሰ ንዑ ዘድሊ ናይ ስልጠና ናይ ምምሃር ተማሂርና ንድሕሪ መስመር ዝብልዎ ኣብተን ሓራ ቦታታት ኣብ ከባቢ ዓረዛ ዘለዋ ዓድታት ተመዲበ ክምህር ጸኒሐ። እቲ ወፍሪ ንኹሉ ዕድመ ደቂ ኣንስትዮ፣ ዓበይቲ ኣቦታት፣ ጓሶት፣ ተምሃሮ ብስሩዕ ዝመሃሩ ነዚኦም እዩ ዝዓለመ ነይሩ። ኣብ ሓደ ዓመት ኣብቲ ከባቢ ዓረዛ ዘለዎ ድሕሪ ምጽናሕ ኣብ 84 መጀመርታ ናብ እዚ ሕጂ ዝተሃረምኩሉ ትኹል ዝበሃል ከባቢ ሙልቁ ዘሎ ዓዲ ናብኡ ተቐይረ። ኣብ ትኹል ኣብ ታሽዓይ መዓልቲ ብዕጡቓት ናይ ቆሓይን እዚ ኣብ ከበባ ለይቲ ደቂስና ከለና ኣብ ከበባ ኣቲና ኣተሲኦም ተኹሲ ስለ ዝኸፈቱልና ሽዑ ክልቲኤን ዓይነይ ተሃሪመ ማለት እዩ። ኣማኑኤል፣ ወዲ ክንደይ ዓመት ኔርካ እቲ ምጥፋእ መሃይምነት 83 ወፍሪ ክትገብሩ ከለኹም? እወ፣ ወዲ 16 17 ዓመት እየ ነይረ። ሽዑ ክንደይ ክፍሊ ትመሃር ኔርካ ኣብቲ ቤት ትምህርቲ ሰውራ? ሻምናይ ጀሚርና ኢና ከድና። ቀዳማይ ሰሚስተር ሻምናይ ክፍሊ ተማሂርና። ማለት ኣነ ሻምናይ ክፍሊ ቀዳማይ ሰሚስተር ወዲአ ከይደ። ሻድሻይ፣ ሻብዓይ፣ ሻምናይ ኢና ግን ኣብቲ ወፍሪ ኔርና። ስለዚ ካልኦት እውን ካባኻ ዝንእሱ ኣባላት ቤት ትምህርቲ ሰውራ እውን ነይሮም ማለት እዩ። እወ፣ ነይሮም ኣዝዮም። ሕጂ ምጥፋእ መሃይምነት ነቲ ህዝቢ ንኽትምህሩ ኢኹም፣ መሃይምነት ንኸጥፍእ ኢኹም ወፊርኩም ማለት እዩ። መጀመርታ ኣብ ከባቢ ዓረዛ ዝነበራ ዓድታት በዓል ዓደበዛ፣ ዓድጻንፋ፣ ደቂ ወራሲ፣ ዝርቤን ዝበሃላ ዓድታት ኣብ ሓደ ማእከላይ ቤት ትምህርቲ ስለ ዝነበረ ንሓደ ዓመት ኣብኡ ምሂረ። ብድሕሪ እዚ እቲ ኩነታት ናይ ድርቂ ገለ ስለ ዘጋጠመ ንሕና ናብዚ ፋሕ ኢልና ማለት እዩ። እቶም ኣብቲ ከባቢ ነበርና ገሊኦም ናብ ደንበላስ፣ ንሕና ከዓ ናብዛ ትኹል ከባቢ ሙልቁ ዘላ ዓዲ ናብኣ ተመዲበ። ኣብ ታሽዓይ መዓልቲ ናይ እዚ ሓደጋ ኣጋጢሙና ማለት እዩ። እስከ እታ ኩነታት ሓደጋ ዘጓነፈትኩም፣ መን እዮም ሓደጋ ኣብ ልዕሌኹም ኣውሪዶም? ምኽንያቱ ንስኹም ህዝቢ ኢኹም ክትምህሩ ከይድኩም፣ ዋላ እኳ ኣባላት ተጋደልቲ ቤት ትምህርቲ ሰውራ እንተኾንኩም፣ ነቲ ህዝቢ ኢኹም ከተገልግሉ ወሪድኩም፣ ካብ መሃይምነት ንምንጋፍ ማለት እዩ። ኣብቲ እዋን እቲ ብ83 መን እዩ ሓደጋ ወዲቐኩም? እቲ ከባቢ ኣብ ከባቢ ቆሓይን ስለ ዝነበረ፣ ብውሽጢ ናይ ሰለስተ ቦጦሎኒ ናይ ዕጡቓት ናይ ቆሓይን ብትግራይ ኣቢሎም ናብቲ ዝነበርናዮ ቦታ መጺኦም። ኣብ ትሕቲ ደርግ ዝሰርሑ ነበሩ ማለት እዩ። እወኒ፣ ዕጡቓት ናይ ደርግ ማለት እዩ። ብድሕሪኡ ንሕና ደቂስና ክንምህር ውዒልና፣ ምሸት ደቂስና ኣብ ዕረፍቲ ዝነበርናሉ ሰዓታት እዩ። ሓንቲ ካባና መሽዑዳ ትበሃል፣ መሽዑዳ ዮሱፍ ክትሸይን ኢላ ምስ ወጸት፣ ክሕዝዋ ፈቲኖም። እንታይ ከም ዘጋጠማ ኩነታታ ክንፈልጥ ኢልና ምስ ከፈትና ማዕጾ ተኹሲ ከፊቶምልና። ሽዑ ሽዑ ኣይደንጎየን፣ እስክንድር ውጽእ ምስ በለ ብኣልማማ ተኹሲ ክሳብ ኣፍ ልቡ ስለ ዝተሃርመ፣ እስክንድር ሃብተማርያም ሽዓ ኣብኣ ተሰዊኡ። እስክንድር ዝበሃል ቤት ትምህርቲ ሰውራ። ማለት እዩ። እወ። ኣባል ቤት ትምህርቲ ሰውራ። እወ፣ ቀጺሉ እውን መኮነን ኣስመላሽ ከምኡ ኣነ ምስ ተሃረምኩ ማለት እዩ፣ መኮነን ኣስመላሽ ክወጽእ ፈቲኑ፣ ነሱ መኮነን ኣስመላሽ እውን ኣብ ርእሱ ሃሪሞሞ፣ እሱ እውን ግዜ ወሰደን ኣብኣ ተሰዊኡ። ኣነ ኸኣ ኣብዚ መንከሰይን ናይ ክልቲኤን ዓይነይ በቲ ንጣር ናይቲ ማዕጾ ተገጪበ ተሃሪመ ማለት እዩ። ኣሃ። ስለዚ እቶም ደኽበቡኹም ዕጡቓት ከምዚ ምልሻ ስርናይ ገለ ዝበሃሉ ዓይነት ዝነበሩ ምስ ደርግ ዝሰርሑ ደቂ ሃገር ማለት እዩ? እወ፣ ዕጡቓት ናይ ቆሓይን ኮይኖም ከም ምልሻ ስርናይ ዝፍለጡ ካብቲ ከባቢ ኢዶም ዝሃቡ ወደገባ ገለ ሕውስዋስ እዮም ነይሮም። ምስ መጥቃዕቲ ምስ ፈጸሙልና እቶም ካልኦት ብድሕሪኡ እኹል ክሳይ እውን ኣይነበረና። ሓደ እቲ ዕድመ ንኣሽቱ ኢና፣ ካልኣይ እቲ ዝነበረና ብረት እውን ክሳይ እኹል ኣይነበረን። ኣብ ሰለስተ ሓደ ዓይነት እዩ ነይሩ። ብኸምዚ ንኹላትና ሒዞምና ኣብኣ ዝነበርና፣ ኣብቲ ከባቢና እውን ኣብ ዓዲ ሃንፈጾ ወድን ጓልን ዮሃንስ ወዲ መንክርን በላይነሽን ነይሮም። ነዚኦም እውን ምስኦም ሒዞሞም። ተታሒዞም ተማሪኾም ንሶም? እወ፣ ተማሪኽና። ተኺልና ንቆሓይን የእትዮምና ንማይምነ ማለት እዩ። ንስኻ እውን ተማሪካ፣ ተሃሪምካ ከለኻ ተማሪካ ማለት እዩ? እወ። ሕጂ ክንደይ ሰባት ተሰዊኦም ሽዑ? እቶም ተምሃሮ ቤት ትምህርቲ ሰውራ እሞ ኸኣ መሃይምነት ንምጥፋእ ንህዝቢ ዝወፈሩስ ክንደይ ተሰዊኦም? ክልቲኦም እስክንድር ሃብተማርያምን መኮነን ኣስመላሽን ኣብኣ ተሰዊኦምና። ኣነ ተሃሪመ፣ ካልኦት ብናትና ተታሒዝና። ክንደይ፣ ጠቕላላ ክንደይ ነይርኩም ማለት እዩ? ምስቶም ክልተ ኣብ ክሳይ ዘጋጠሙና 11 ነይርና ማለት እዩ። 11 ንኣሽቱ ቆልዑ ወይ መንእሰያት ኢኹም ነይርኩም። እወ። ዳርጋ መብዛሕትኹምሲ ትሕቲ ዕድመ ኢኹም ትምህሩ ኢኹም ነይርኩም እምበር። ኣዝዮም ንኣሽቱ በዓል ዝጋኣምን ግርማይ፣ ጌና ደቂ 12 ዓመት ገለ ዝነበሩ ተምሃሮ እዮም ነይሮም። እቲ ቦታ ኣማን ኢልኩም ዲኹም ኣቲኹሞ? ዋላ ማለትስ ቅድሚኡ ትሰርሕሉ ነይርኩም ዲኹም? ቅድሜና ሓደ ዓመትን ገለን ዝገበሩ መማህራን ነይሮም፣ ግን እቲ ዝተዋህበና ሓበሬታ ሓደ ርሑቕ እዩ፣ ነዊሕ ናይ ክልተ መዓልቲ ጉዕዞ እዮም ካብ ቆሓይን ብውሽጢ ትግራይ ገይሮም መጺኦምና። ርሕቀት ኣዝዩ ርሑቕ እዩ። ካልኣይ ከኣ ቅድሚኡ ዝኾነ ሓደጋ ስለ ዘየጋጠሞም ኣብቲ ዓመትን ገለን ዝገበሩ ቅድሜና ነቲ ክስታይ ብዙሕ ከም ውሑስ ቦታ እዩ ዝፍለጥ ነይሩ። ሽዑ ሓደጋ መስ ኣጓነፈካ፣ እቶም ክልተ ብጾት ተሰዊኦም፣ ንስኻ ሓደጋ ኣጓኒፍካ፣ ክልተ ዒንትኻ እውን ስኢንካ ሽዑ ማለት እዩ። ከም ዝሪኦ ዘለኹ ዒንትኻ ሕጂ ዓይነ ስውር ኢኻ ምሉእ ብምሉእ ዘለኻ፣ መንከስካ እውን ተሃሪምካ፣ ዳርጋ 40 ዓመታት ገይሩ ኣሎ በሎ። እዚ 38 ዓመት ዝገበረ ፍጻሜ ኢኻ ተዕልለኒ ዘለኻ። ሽዑ ናበይ ወሲዶምኹም? ብድሕሪኡ ንማይምነ ኢና ኣቲና። ድሕሪ ክልተ መዓልቲ ኣብ ማይምነ ሓደ ክልተ መዓልቲ ጸኒሕና። ኣብ መንጎ እቶም ሽዑ ዝነበሩ ወተሃደራትን እቲኦም ዕጡቓት ናይ ቆሓይንን ብዙሕ ምስምማዕ ኣይተፈጥረን። ምስቲ ዕድሜና ኣይተቐበልዎን እቶም ኣብኡ ዝጸንሑና ኣምሓራ። ብድሕሪኡ ባዕሎም እቶም ኣምሓራ ተረኪቦምና ንዓዲ ኳላ ጌርና ንመንደፈራ መጺና። ኣብ መንደፈራ ንመጀመርታ ግዜ ንሕክምና ናይ ቀዳማይ ረድኤት ሕክምና ተገይሩለይ ማለት እዩ። ኣብቲ ሕክምና ብስርዓት ደቂሰ፣ ዶክተር ኢትዮጵያ ጸኒሓትና ኣብኡ እቲ ኩነታት ስለ ዘሰንበዳ ኣብኡ ናይ ኣርባዕተ መዓልቲ ናይ ሕክምና ክስታይ ክገብር ፈቲና ማለት እዩ። ኢንፊጅን ገለ ተገይሩለይ። ብኡ ከምኡ ከኣ ሽዑ ቀጥታ ነስመራ ኣምጺኦምና። እቲ ዕድሜና ንኹሎም እዩ ዘከራኽር ነይሩ፣ ንኣሽቱ ስለ ዝነበርና ዳርጋ ኣይተቐበልዎን። ከም ዋላ እምነት እውን ኣይጸንሖምን፣ ብረት ሒዝና ከም ዝጸናሕና ክሳይ ኣይተቐበልዎን። እወ፣ እቲ ነብስኹም ርእይዎ ኣለዉ፣ ዕድሜኹም ርእይዎ ኣለዉ። ምናልባት ንስኻ ኢኻ ቁሩብ 17 በጺሕካ እምበር ትሕቴኻ እዮም ዝበዝሑ። እወ። ስለዚ ክቕበልዎ ኣይከኣሉን። ኣይተቐበሉን። ብድሕሪኡ ናብ ብዙሕ ቦታታት ኮለልና፣ መወዳእታ ካልእ ኣፍልጦ ስለ ዘይብሎም፣ ቤት ምሰውራ ስለ ዝኾኑ ዝብል ሓበሬታ ምስ ተዋህቦም፣ ፋሕፋሕ ገሌና፣ እተን ደቂ ኣንስትዮ ንሓዝሓዝ ናይ ደቂ ኣንስትዮ ቤት ማእሰርቲ ስለ ዝነበረ፣ ንሕና ከኣ ንሰምበል ከድና። ብድሕሪ ሰምበል፣ ወረቐት ሂባትኒ ስለ ዝነበረት ዶክተር ኢትዮጵያ፣ ንሕክምና ህጹጽ ክስታይ ድብል ናብ ሕክምና ከይደ። ኣብ ኦሮታ ናይ እስር ቤት ክስታይ ነይሩ። ኣብኡ እናደቀስኩ ናይ ዓይኒ ሕክምና፣ እዚ ናይ መንከሰይ ክገብር ተፈቲኑ። መንከሰይ እኳ ሽዑ፣ ዶክተር ይትባረኽ ናይ ብሓቂ ጽቡቕ ስራሕ ሰሪሕለይ፣ ኣተዓራሪለይ ማለት እዩ። ናይ ዓይነይ ግን ኣብቲ መጀመርታ፣ ሓንቲ ሩስያዊት እያ ክገብረልካ ገለ ኢላትኒ፣ ግን ኣይተቐበልዎን እቶም ቤተሰብ። ኣብ ዶክተር ወርቁ ቀሪበ። ዶክተር ወርቁ ርእዩኒ ከውጻ ከም ዝኽእል ነታ ኣብ ጸጋመይቲ ዓይነይ ዝነበረት ሓጺን ኣብ ቀረባ ከኣ እያ ነይራ ሽዑ። እቲ መጀመርታ ማህረምቲ ስለ ዝኾነት ኣብ ቀረባ ነይራ። ከውጻ ቆጺሩኒ። ኣጋጣሚ ግን ምስ ቆጸራ ወዲኤ ክኸይድ ከለኹ ነቶም ዝዕጅቡኒ ነበሩ ክልተ ወተሃደራት ምስ ረኣየ፣ ኣብ ምንታይ፣ እንታይ ደኣ እዩ ኮይኑ ኢሉ እቲ ኩነታት ምስ ሓተሞ፣ ምሩኽ ምዃነይ ምስ ነገርዎ፣ እቲ ምሩኽ ምዃነይ ደስ ኣይበሎን። ኣብ ምንታይ ጅግንነት ተረኺቡ ደኣ እሞ ኣይገብረሉን እየ ኢሉ ካብቲ ሞያዊ ክሳይ ዝወፀ ዘረባ ተዛሪቡ ኣይገበረለይን። ብኸምኡ እቲ ሕክምና ናይ ዓይኒ ኣይረኸብኩን። እታ ሓፂን ቀስ እናበለት ከዓ ነቲ ረቲና እናደፍኣቶ። ሕጂ እቲ ረቲና እዩ ተዘናቢሉ ዘሎ። እዛ ፀጋመይቲ ዓይነይ ካልእ ፀገም የብላን። እቲ ረቲና ግን እቲ ሓፂን ስለ ዝደፍኦ ተዘናቢሉ ማለት እዩ። ዶክተር ወርቁ ኣብ ኤርትራ ዝሕክም ዝነበረ መበቆሉ ኢትዮጵያዊ ዝኾነ ኣምሓራይ እዩ ከም ዝመስለኒ። ሓቀይ? እወ፣ መበቆሉ ኢትዮጵያዊ ኮይኑ ኣብ ኤርትራ ይሕክም ነይሩ። ዋላ ድሕሪ፣ ዝገርመካ፣ ድሕሪ ናጽነት እውን ኣብ ኤርትራ ምሕካም ቀጺልዎ እዩ። ዳሕራይ ሞይቱ፣ ብሞት ካብዚ ክሳይ ምስ ተፈልየ እምበር ኣብ ኤርትራ እዩ ክሰርሕ ጸኒሑ ክሳብ ቀረባ ዝሞተሉ ግዜ ማለት። ደሓር እቲ መትከሉስ ቀይሩ እዩ። ኣብቲ ፈለማ እዩ ነይሩ እምበር ደሓር እውን ኣብ ኤርትራ ከገልግል ምዃኑ እውን ፍቓደኛ ኮይኑ እዩ ቀጺሉ። ኣብ ኤርትራ እዩ እውን ሞይቱ። ልክዕ እሱ እዩ ማለት ኣብቲ መጀመርታ ኣብቲ ግዜ ደርጊ፣ ኣብ ትሕቲ ደርጊ ዝሰርሕ ስለ ዝነበረ በቲ ናቶም ኣተሓሳስባ ክጽሎ ግድን እዩ። ድሕሪ ናጽነት ግን ኣቲ ኣተሓሳስባ ገለ ለውጢ ስለ ዝገበረ ብጽቡቕ ኣብ ኤርትራ ኣገልግሎት ሂቡ ነይሩ ክሳብ ዝሞት። ብድሕሪኡ ኣይረኸብካዮን? ኣይተራኸብናን፣ ኣጋጣሚ ኣይረኸብኩዎን። ክረኽቦ ፍትን ነይረ ግን ምስቲ ዘይምርኣይ ንባዕሉ ካልእ ጸገማት ስለ ዝነበረ፣ ነስመራ እውን ሓድሽ ስለ ዝነበርኩ ክረኽቦ ኣይከኣልኩን። ድሕሪ ናጽነት ማለት እዩ? እወ፣ ድሕሪ ናጽነት ማለት እዩ። ኣነ እውን። እታ ሓንቲ ዓይንኻ ግን ሽዑ እያ ከይዳ ማለት እዩ? ሓንቲ ዓይኒ ሽዑ እያ ፈሲሳ። ሽዑ እያ ፈሲሳ። ስለዚ እታ ሓንቲ ዕድል ነይራትካ። ሕጂ ጸገማ ሓኻይም እንታይ ኢሎምኻ? ዝገርመካ እታ ሓጺን ቀስ ኢላ እያ ንውሽጢ ኣትያ፣ ኣብ ጫፍ እያ ነይራ ኣብቲ መጀመርታ ከም ዝነገርኩኻ። ዳሕራይ ግን ነታ ሓጺን ኣውጺኤያ። ኣብ ዘውጻእኩሉ ግዜ፣ እታ ሓጺን ኣብ ዝወጸትሉ ግዜ፣ እታ ረቲና ኣብ ቦታኣ ተዓርያ፣ ክትሰርሕ ምኽኣልን ዘይምኽኣልን እዩ ከጠራጥሮም ጀሚሩ። ግን ኣብ ጀርመን መብዛሕትኦም ዝርእዩና ሓኻይም ኣብ ጀርመን ከይድካ ኣርቲፊሻል ረቲና እውን ስለ ዘሎ፣ ነታ ዘላ ረቲና ቀይርካ ናይ ምርኣይ ክስታይካ 100 ካብ 100 እዮም ዝብልዎ። ካብ ኣብ ዝኾነ እዋን ዶክተር ፍሬድ ሃለውስ ከምኡ ዓይነት ርእይቶ ነይርዎ፣ ኣይሰለጠንን። ንኣውስትራልያ ክወስደኒ ብዙሕ ተፈቲኑ፣ ቅድሚ ናጽነት ማለት እዩ፣ ኣይሰለጠን። ብድሕሪኡ ካልኦት ዶኳትር ሪኦምና ነይሮም። ድሕሪ ናጽነት ኣብ 92 ብዙሓት ዶኳትር ናይ ደገ ዳህሳስ ገይሮም ነይሮም። ካብቶም ከይዶም ክሓውዩ ዝኽእሉ ተባሂሉ ጻዕርታት ይግበር ነይሩ። እቲ ጻዕርታት እውን ኣይሰለጠን፣ ኣይወጻኹን። ብድሕሪኡ እውን ንህንዲ ወረቓቕተይ ሰዲደ፣ ኣብ ሓደ ዓቢ ዶክተር ካብ ደገ መጺኡ ቻይና እውን ርእዩኒ ነይሩ። እታ ረቲና ተዘናቢላ ስለ ዘላ ጥራያ፣ እቲ ግዜ ስለ ዝወሰደት ግን እታ ረቲና ኣብ ጀርመን ኬድካ እንተ ደኣ ኣርቲፊሻል ረቲና ጌርካ ዓይንኻ ኣዝያ ጥዕይቲ እያ እዮም ዝብሉና፣ ኣብ ወረቓቕተይ ዋላ ተጻሒፉ ዘሎ ብምሉእ። ስለዚ እቲ ጸገም ናይ ረቲና እዩ። እዚ ኸኣ ኣብ ኤርትራ ክኸውን ኣይክእልን እዩ፣ ደገ ከይድካ ኢኻ ክትሕከም ዘለካ ማለት እዩ። እወ። መሐከሚኡ ክቡር ስለ ዝኾነ ድዩ ሕጂ ሓገዝ ትሓትት ዘለኻ? እወ፣ ሓደ እቲ ረቲና ካብ ዝህረም ከምዚ ክጥቀስ ጸኒሐ 38 ዓመት ኣብቲ ድሕሪት ተጸጊዑ ስለ ዘሎ እቲ ምጽጋዕ ኣዳኺምዎ ክኸውን ይኽእል እዩ። ኣብ ቦትኡ ተመሊሱ እውን ከይሰርሕ ይኽእል እዩ። ግን ኣርቲፊሻል ረቲና ኣብ ጀርመን ክተኽሉልካ ስለ ዝኽእሉ ነዚ ንምግባር ከኣ ኣዝዩ ወጻኢታት ስለ ዘድሊ እሱ እቲ ቀንዲ ምኽንያት ሕጂ እዚ ዕድል እዚ ክጥቀመሉ ደልየ። ሕራይ፣ እስከ ናብ ድሕረ ባይታኻ ክንመጽእ፣ ምሩኽ ኔርካ ከኣ ወጺኻ ማለት እዩ። ሽዑ ድሕሪ ናጽነት ድዮም ፈንዮምኻ ዋላ ቀቅድሚኡ? ኣብ 86 ምስቲ ዘይምርኣይ ካብ እስሪ ቤት ወጽየ። ብድሕሪኡ ኣብ 86 ምስ ወጻኹ ቀጥታ ኣብ ኣብርሃ ባህታ ብሬል ተማሂረ ትምህርቲ ክቕጽል ፈታቲነ ነይረ። ኣብ ታሽዓይ ክፍሊ በጺሐ ከማን ሻምናይ ተማሂረ ሓደ ዓመት፣ ታሽዓይ ጀሚረ ኣብ ልኡል መኮነን። ግን እቲ ኩነታት ዝነበረ እቲ ብዙሕ ደስ ስለ ዘይብል ካልኣይ ንሜዳ ምውጻእ ጻዕርታት ኣካይደ። መሊስካ ንሜዳ ክትወጽእ ተሃሪምካ ከለኻ? እወ። ዝተገብረለይ ሓገዝ ናይ ቤተሰብ፣ ሰይቲ ሓወቦይ፣ ሓወቦታተይ፣ ብዓቢኡ ከኣ ኣቦይን ሓወይን ተጋደልቲ ነይሮም። ኣብ ቀረባ ቦታ ከይዶም ስለ ዝተቐበሉኒ ካልኣይ ንሜዳ ወጽየ ማለት እዩ። ወይለይ፣ እንደገና ንሜዳ ወጺኻ ኢኻ? እወ። መዓስ ወጺኻ? ኣብ 87 ወርሒ ሕዳር ንሜዳ ካልኣይ ወጽየ ማለት እዩ። ሽዑ ምስ ስድራ ቤት ተሓዊስካ ዋላ ኣበይ ተመዲብካ? ሽዑ ኣብቲ መጀመርታ ንሕክምና ክፍትን ተባሂሉ፣ እዚ ዓንተወይ ዝገለጽክዎ ብዶክተር ፍሬድ ሃሎውስ፣ ዶክተር ደስ ናጽነት እዩ እሞ ፍሬድ ሄሎውስ ረኺብካ ማለት እዩ። ኣብ ሜዳ ረኺቦምኒ። ክሓዊ ከም ዝኽእል ተነጊሩ፣ ብዙሕ ጻዕርታት ተገይሩ፣ ግን እዚ ናይ ባጽዕ ኩነታት፣ ናይ ናደው ኩነታት ስለ ዘጋጠመ፣ ምስቲ ብዝሒ ሓደስቲ ውጉኣት ዝመጽዎ ነበሩ፣ ኣይሰለጠንን እቲ ሕክምና ኣይጸንሐን። ከኣ ድሕሪ 90 ናይ ባጽዕ ከኣ እቲ ናጽነት ክሳይ ገበረን፣ ግዜ ወሰደን። ብኸምኡ ንደገ ከይከድኩ እቲ ተሰናኺሉ እቲ ናይ ሕክምና መደባት ማለት እዩ። ኣብዚ ግን ኣብ እንዳ ስንኩላን ኣትየ፣ ኣብ እንዳ ስንኩላን ከም መምህር ኮይነ። ስለዚ ድሕሪ ናጽነት ኢኻ መጺኻ ኣብርሃ ባህታ ማለት እዩ። ድሕሪ ናጽነት በቃ ንኣብርሃ ባህታ ብቐጥታ ካብቲ እንዳ ስንኩላን ኣብርሃ ባህታ ኣትየ፣ ኣብርሃ ባህታ እናመሃርኩ ከኣ ትምህርተይ ይቕጽል ነይረ። ከም ስርዓት ካልኣይ ደረጃ ወዲኤ ማትሪክ ገይረ፣ ኣብ ማትሪክ ጽቡቕ ነጥቢ ስለ ዘምጻእኩ ከኣ ኣብ ዩኒቨርሲቲ ኣትየ ን4 ዓመት ተማሂረ ብዲግሪ ተመሪቐ ማለት እዩ። ኣብ ዩኒቨርሲቲ ፈልጠካ እየ፣ ሎሚ እኳ ዕብር ኢልካ፣ ካብቶም ቀዳሞት ተምሃሮ ዓይነ ስውራን ዝነበሩ ናይ ዩኒቨርሲቲ ኢኻ። ኣብ ተዘይተጋግየ 92 93 ኢኹም ኣቲኹም? 1994 እየ ናይ ማትሪክ ነጥቢ ኣምጺኤ ኣብ ዩኒቨርሲቲ ኣትየ። ሓቀይ ተኾይነ ራብዓይ ዓመት ጸኒሕኩምና። ንሕና ራብዓይ ዓመት ጸኒሕናካ ሽዑ። ትምህርትኻ ከመይ ዛዚምካዮ? ትምህርቲ ጽቡቕ እየ ዛዚመ። ብፍላይ ኣብቲ መጀመርታ ከምዚ ክልተ ክፍሊ ክሳይ ገይረ፣ ዳሕራይ ግን እናመጻኹ ጽቡቕ ነጥቢ እናሓዝኩ ከይደ፣ ጽቡቕ እየ ዛዚመ። ናይ ብሓቂ ደስ እናበለኒ ራብዓይ ዓመትን ሳልሳይ ዓመትን ብፍላይ ኣዝዩ ሓያል ዝኾነ ክስታይ ሒዘ እየ ወዲኤ። ብድሕሪኡ ምስ ተመረቅካ ስራሕ ኣበይ ጀሚርካ? መምህርና ዲኻ ቀጺልካ ዋላ ካልእ ዓይነት ስራሕ? ኣብ 98 ተመሪቐ። ብድሕሪኡ እዚ ናይ ሕክምና ኩነታት ክፍትን ተሓጺኑ እውን ወጺኣ ገለ ክሳይ ይብል ስለ ነበርኩ፣ ክሳብ 2001 ኣብ ደገ ፈተናታት ክገብር ነይረ። ብፍላይ እቲ መጀመርታ ንጀርመን ስለ ዝበሉኒ፣ ኣብ ስዑዲ ምስ ከድኩ እውን ብዙሕ እየ ፈቲነ፣ ግን ተሓጺን ኣብ ስዑዲ ነዊሕ ስለ ዝጸናሕኩ፣ እቲ ቴክኖሎጂ ከኣ ስለ ዝኣተወ፣ ነቲ ሓጺን ከውጽኡለይ ክኢሎም። ነታ ረቲና ግን ምትዕርራያ እውን ስቲል ጸገም ስለ ዘጋጠመ ኣይፈተንዋን። ኣብ ዳሕራይ ኣብ 2001 ምስ መጻኹ ከኣ ንሓደ 6 ዓመት ኣብ ሚኒስትሪ ትምህርቲ ኣብ ጀነራል ኤዱኬሽን ኣብ ትሕቲ ካሪክለም ኮይነ ነዚ ናይ ስንኩላን ስራሕ ክስታይ ይገብር ነይረ ማለት እዩ። ኣብ ስፔሻል ኒድስ። ኣብ ሚኒስትሪ ትምህርቲ ትሰርሕ ነይርካ ማለት እዩ። ሕጂ ኸ ኣብ ምንታይ ኣለኻ? ኣብ 2005 ሽዑ ናብ ኣብርሃ ባህታ እንደገና መጽየ። ኣብዚ ኣብርሃ ባህታ ሕጂ ከም ፔዳጎጂ ሓላፊ ኮይነ እሰርሕ ኣለኹ። ስለዚ ከም መምህር ኢኻ ማለት እዩ ተገልግል ዘለኻ ሕጂ እውን። ኣብ ጉዳይ ሕክምናኻ ክንከይድ፣ ሕጂ ተስፋ ኣለዎ ድዩ ክድሕን፣ እዛ ሓንቲ ዓይንኻ ክትድሕን እያ ኢሎምኻ? እወ፣ ሕጂ ኣብ 2019 እዚ ዓቢ ዶክተር ረኣየኒ ማለት እዩ። ኣዝዩ ሰንቢዱ፣ ዓይንኻ ጥዕይቲ እያ። ሕጂ እውን እታ ረቲና ኣብ ቦታኣ ክመልሳ ክእል እየ፣ ግን 30 ገለን ዓመት ስለ ትብል ዘለኻ ካብ ትህረም፣ እቲ ረቲና ስርሑ ረሲዕዎ ክኸውን ስለ ዝኽእል፣ ንጀርመን ኬድካ እታ ረቲና፣ ኣርቲፊሻል ረቲና እንተ ደኣ ጌርካ፣ ናይ ምርኣይ ጸገም ኣይክህልወካን እዩ ዝብል ሓበሬታ ስለ ዝሃበኒ፣ እዚ ሕጂ ጻዕርታት ዝካየድ ዘሎ ማለት እዩ። ኣብ ጀርመን ዘይከድካሉ ምኽንያት ሕጽረት ገንዘብ ድዩ እቲ ጸገም? እወ፣ እቲ ጸገም እሱ እዩ ቀንዲ። ክትሕከም ንበዓል ጀርመን ክትከይድሲ ብዙሕ ወጻኢታት እዩ ዘድልየካ። ነዚ ወጻኢታት ክትሽፍን ከኣ ቀሊል ኣይኮነን። ሰራሕተኛ መንግስቲ ኢኻ፣ ኣይትኽእሎን ኢኻ ማለት እዩ። ኣይከኣልን እዩ ማለት እዩ። ብዓቕመይስ ኣይከኣልን እዩ። ክቡራትን ክቡራንን ተኸታተልትና፣ ተጋዳላይ ኣማኑኤል ተኪኤ ምእንቲ ህዝቢ ከስተምህር ክብል ብንእሽትኡ ንሜዳ ምስ ወጸ ማለት እዩ፣ ኣብ 83 እዩ እዚ ከቢድ ስንክልና ኣጋጢምዎ። ሕጂ ኸኣ ሓገዝና፣ ሓገዝ ኤርትራውያን እደሊ ኣሎ፣ ኩላህና በብዓቕምና ክንሕግዞ፣ ምኽንያቱ ተስፋ ኣለኒ ክርኢ እኽእል እየ ዝብል ብሕክምና እውን ተረጋጊጽሉ ኣሎ። ስለዚ ኩላህና በብዓቕምና ክንሕግዞ እዩ ዝላበወና ዘሎ። ከም ተጋዳላይ መጠን ከኣ ኩላህና ክንሕግዞ ከኣ ግቡእና እዩ። እስከ ናብ ህይወትካ ክኸይድ፣ ኣብ ጉዳይ ሓዳር፣ ኣብ ጉዳይ ቆልዑ ምፍራይ ከ ከመይ? በቃ ከም ዝበልኩ እዩ፣ መጀመርታ ናይ ትምህርቲ ዕላማ ስለ ነበረኒ እትው ኢለ ኣብ 91 እየ ትምህርቲ ጀሚረ። ካልኣይ ደረጃ ወዲኤ ዩኒቨርሲቲ ተመሪቐ። እቲ ናይ ሕክምና ኩነታት ከኣ ዋላ ንስድራ የሻቕል ስለ ነበረ ተፈቲኑ። ብድሕሪኡ ዳርጋ ናብ ሓዳር ገጸይ ዘንቢለ ኣብ 2002 ተመርዕየ፣ በዓል ሓዳር እየ። ሽዱሽተ ቆልዑ ኣለዉኒ። ሰለስተ ደቂ ኣንስትዮ፣ ሰለስተ ደቂ ተባዕትዮ። ነዚኦም ኣብ ምንባይ ከዓ ባዕልኻ ኢኻ እውን ቆልዑ ተዕቢ ዘለኻ ሰሚዐ። በይንኻ ኢኻ ተዕቢ ዘለኻ ሰሚዐ። ሓቂ ድዩ? እወ፣ ሓቂ። ደቀይ እተን ላዕለዎት ደቂ ኣንስትዮ ስለ ዝኾና ግን ኣዝየን እየን ዝሕግዛኒ። እወ። ዓባይ ጓልካ ኣበይ ኣላ ሕጂ? ዓባይ ጓለይ ሕጂ ጓል 17 ዓመት እያ። መበል 34 ዙር ንሳዋ ወሪዳ ኣላ። ሕራይ፣ ቆልዑ እምቦ ከመይ ይኣልያኻ ኣለዋ? ደሓን ዶ ኣልያኻ? ብጣዕሚ ጽቡቕ እዮም ዝኣልዩኒ ደቀይ። እቲ ሽግርካ እዚ ጸገም እዩ፣ እዚ ናይ ሕክምና ሳእኒ ዓቕሚ፣ ብዓይንኻ ከኣ ደቅኻ ክትርኢ ደሊኻ፣ እታ ዝጠፍአት ሓንቲ ዓይንኻ ከኣ ትምለሰልካ ኢኻ ትደሊ ዘለኻ ባህግኻ ማለት እዩ። እወ፣ እቲ ቀንዲ ባህገይ እሱ እዩ። ደቀይ ንምርኣይ እዩ። ሕራይ። ኣማኑኤል፣ ስድራ ቤተይ እውን ተጋደልቲ እዮም ኢልካኒ። እስከ ብዛዕባ ስድራ ቤትካ ንገረኒ። ከመይ እዩ እቲ ኩነታት ገድሎም? እንታይ እዩ ዝመስል? ኣብቲ መጀመርታ 77 ኣብ ቴሌኮሙኒኬሽን ዝሰርሕ ስለ ዝጸንሐ ኣቦይ ብቐጥታ ኣብ ከረን ምስ ተጋደልቲ እዩ ኣብቲ ስራሕ ቀጺሉ። ብድሕሪኡ ምዝላቕ ኮይኑ 78 ንሱ እውን ብረት ዓጢቑ ኣብቲ ስራሕ ክሰርሕ ስለ ዝጸንሐ፣ ግድን ምስቲ ምዝላቕ ወጺኡ። በቢ ናትና ኢና ወጺና። ኣነ ኣቐዲመ ምስ ቀያሕቲ ዕምባባ ስለ ዝጸናሕኩ ወጽየ፣ ንእሽተይ ሓወይ ኣቐዲሙ ቅድሚ ምዝላቕ ኣብ 77 ንቤት ምሰውራ ዕድሚኡ ንእሽተይ ስለ ዝኾነ ኣትዩ እምበር ክጋደል ኢሉ ወጺኡ፣ እሱ እውን ኣብ ቤት ምሰውራ ኣትዩ። ኣደይ ከኣ እዚ ኩሉ ኩነታት ናይ ምውጻእ ናትና ክስታይ ስለ ዝገበራ፣ እቶም ንኣሽቱ ኣሕዋትና ሒዛ ምስቲ ህዝቢ ካብ ከረን ዝወጸ ንበረኻ ወጽያ። ኣጋጣሚ ድሕሪ ነዊሕ ኢና ኩላትና ኣብቲ ሜዳ ምህላውና፣ ኣብ 79 ኢና ዳርጋ ኣብቲ መወዳእታ ኣቦና መጺኡ እቲ ኩነታት ስለ ዝነገረና፣ ነዴና ምስ ኣሕዋትና ክንረኽቦም ክኢልና። ኩላትና ከኣ ኣብቲ ሰውራ መብዛሕትኦም ኣሕዋተይ ኣብ ቤት ምሰውራ እናኣተው በቲ ዕድሚኦም እናኸዱ ዳርጋ ኣባላት ቤት ምሰውራ ኢና። ስለዚ ኩላትኩም እታ ስድራ ቤትሲ ስድራ ተጋዳላይ እያ፣ ብሙሉኣ ተጋዲላ እያ። በቃ እወ፣ ከምኡ ማለት እዩ። ኣዴና ኣሕዋትና ብሙሉኦም ስለ ዝወጹ ስድራ ተጋደልቲ እያ። ኣብ ዝሓለፈ ቅድሚ ኣርባዕተ ሓሙሽተ ወርሒ ይኸውን፣ ሓደ መምህር ናይ ርእሲ መንሽሮ ስለ ዘጓነፎ፣ ከምዚ ናትካ ሓገዝ ሓቲትናሉ ነይርና፣ ቃለ መሕትት ኣግቢርናዮ። መምህር ኣምባሳጀር ገብረትንሳኤ ይበሃል። ዳርጋ ኩሉ ኣብ ወጻኢ ዝነብር ኤርትራዊ ሓጊዝዎ። ኣብ ቱርኪ ከይዱ ከኣ ተሓኪሙ መጺኡ፣ ሓውዩ ማለት እዩ። ካብ ሞት ድሒኑ። ሓደ ወርሒ ተድንጉ ነይሩስ ምሞተ ነይሩ። ሕጂ ቁሩብ ናይ ዓይኒ ጸገም ኣላቶ። እታ ናይ ዓይኒ ጸገሙ እውን ቀስ ኢላ ክትፍወስ ምዃና ተሓቢርዎ ኣሎ። ድሕሪ ሽዱሽተ ወርሒ ከኣ 100 ካብ 100 ከኣ ክርኢ ተስፋ ኣለዎም። ስለዚ እስኻ ኤርትራውያን ክሕግዙኻ ኣብ ወጻኢ ዘለዉ ተስፋ ኣለካ ዶ ሕጂ? ኣዝዩ ልክዕ ከምዚ ናይ ኣምባሳደር ክትገልጾ ዝጸናሕካ፣ ኤርትራ ሓደ ኣብቲ ሰናይ ተግባር ተሓጋጋዛይ ተደጋጋፋይ ስለ ዝኾነ፣ ኣነ ከኣ ልክዕ ከምዚ ኣምባሳደር ዝተዓዊትዎ ዘሎ፣ ነዛ ዘላ ንእሽተይ ጸገም ናይ ረቲና ኣተኻኺለ፣ ደቀይ ዝርእየሉ ባይታ ክፍጠር ምሉእ ተስፋ ስለ ዘለኒ፣ ኤርትራውያን ከኣ ከም ዝሕግዙኒ ዋላ ሓንቲ ጥርጣረ የብለይን። ህዝብናስ ተሓባባራይ እዩ። ከምኡ ስለ ዝኾነ ከኣ እዚ ጉዳይ እዚ እንድሕር ሰሚዑ ማንም ኤርትራዊ ከም ዝሕግዘኒ ምሉእ ተስፋ ኣለኒ። ኣብ ወጻኢ ዘለዉ ኤርትራውያን ናይ ብሓቂ ንዝተወጽዑ፣ ዝተጎድኡ፣ ዝሰንከሉ፣ ብዙሕ ጸገም ዘጓነፎም ኤርትራውያን ኣብ ምሕጋዝ ዝርከቡ ኣለዉ ኣብዚ እዋን እዚ። ንስኻ እውን እዚ ሓገዝ እዚ ክርከብ እሞ፣ እቲ ዓቕሚ ስለ ዝተሳእነ፣ ብጀርመን ከይድካ ክትሕከም ኢኻ ደሊኻ ዘለኻ። እስከ ክሕግዙኻ እንተደለዩ፣ ብቴሌፎን ክረኽቡኻ እንተደለዩ፣ ቴሌፎንካ ክትሕብሮም ትኽእል ዶ? እወ፣ ከም ዝሕግዙኒ ጥርጥር የብለይን። ንኽሕግዙኒ ኸኣ ቴሌፎነይ 07 41 88 70። ደግመልኩም፣ 07 41 88 70። በዛ ቁጽሪ ቴሌፎን እዚኣ ማንም ክስዕቦ ዝደለየ ነዚ ሓሳብ ደዊሉ ክረኽበኒ ይኽእል እዩ። ካልእ ቴሌፎን ኣለካ ተወሳኺ ምናልባት? ካልኣይቲ ቴሌፎን እውን 07 19 10 06፣ 07 19 10 06። በዚኣ እውን ካልኣይቲ ቴሌፎን ዝኾነ ሰብ ክረኽበኒ ይኽእል እዩ ማለት እዩ። ክቡራትን ክቡራንን ተኸታተልትና፣ ከምዚ ክትከታተልዎ ዝጸናሕኩም፣ ተጋዳላይ ኣማኑኤል ተኪኤ ብንእሽትኡ ኣብ መበል 17 ዓመቱ እዩ ምእንቲ ኤርትራ ክብል ሰንኪሉ ዘሎ። ናይ ምርኣይ ዕድል ከም ዘለዎ ግን ብተደጋጋሚ ብዙሓት ሓካይም ካብ ደገ ዝመፁ እውን ሓቢሮም እዮም። ክሳብ ሕጂ እውን እቲ ዕድል እቲ ከም ዘሎ፣ 100% ውሽጣዊ ዓይኑ ጥዑይ ከም ዘሎ፣ ሓንቲ ጸገሙ እታ ናይ ረቲና እያ። እታ ናይ ረቲና ከዓ ብሕክምና ኣብ ጀርመን ጥራሕ ስለ ዝርከብ፣ ነዛ ሕክምና እዚኣ ንኸካይድ ከዓ ሓገዝ ስለ ዝደለየ፣ ነዛ ሓገዝ እዚኣ እዩ ዝሓትት ዘሎ እሞ፣ በብወገንና ከምታ ቀዲምና ዝበልናዮ፣ ነዚ ተጋዳላይ ምእንቲ በጃ ህዝቡ ዝሰንከለ ተጋዳላይ ሓገዝና ከነወፊ በዚ ኣጋጣሚ እዚ ክላቦ እደሊ ማለት እዩ። እምበኣርከስ ክቡራትን ክቡራንን፣ ናይ ሎሚ ትሕዝቶና ኣብዚ ፈጺምና ኣለና። ንተጋዳላይ ኣማኑኤል ተኪኤ ድማ ጽቡቕ ዕድል እምነየሉ። ብሓጎስኩም ልክዕ ከም መምህር ኣምባሳጀር ሓውዩ ናብዛ ዓዱ ክምለስን ደቁ ክርእን፣ በታ ዝተረፈት ህይወቱ ከዓ ንሃገሩ ከገልግልን እምነ ማለት እዩ። ትሕዝቶና ኣብዚ ፈጺምና ኣለና። ሰላም። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም።